ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ወይለይ፣ ናብ ሙሉእ ኣባሻውል ከይዛወር ኣጊድካዮ? እሞ ሰበይቲ ተደልየ ኸ ደኣ እንታይ ክገብር እዩ? ሓተተ መዓንጣ። ህዋእ፣ ኣብ ኣባሻውል ጥራይ ድየን ዘለዋ ኣንስቲ? ኣብ ገዛ ብርሃኑን ኣብ ኪዳነ ምህረትንስ መሊአን ዶ የለዋን? ናብኡ ይኺድ ወዲ እዛ ሓጺር። በለ ኩራራ ገጹ ጸዊጉ። ኣባሻውልን ገዛ ብርሃኑን እንታይ ፍልልይ ኣለዎ ኩራራ? ኩሉ ሓደ ዶ ኣይኮነን? ሓተተ ሓደ መንእሰይ ኣብ መንጎ ዘረብኦም ኣትዩ። ከመይ ገይሩ እዩ ሓደ ዝኸውን ያኸ? ኣኽርያን ዕዳጋ ዓርቢ እንዳ ሓደ ዘይከውን? ኣነ እኮ ገርመኒ እዩ። ኣብ ሓድሽ ዓዲ በጺሖምሲ ኣብ ኣባሻውል ውዒልና ክብሉ እኮ ኢኻ ትሰምዕ። በለ ኩራራ ብምግራም። እታ ኣባሻውል ትበሃል ካበይ ናበይ ድያ ኩራራ ዓርከይ? በሎ ሓደ ኣብ ጥቓ ጥሕኒ ኮፍ ኢሉ ዝነበረ መንእሰይ ስዋኡ ጸንቂቑ መለሊኹ እናቐመጠ። ንዕሞ ማማ ብርኽቲ፣ ባዕለይ ዝኸፍላ ሓንቲ ሳርማ ኣብዚኣ ኮፍ ኣብልልና። ካብ ስጅን ናይ ዝወጻኹ ናይ ፌስታ ክጋብዘኩም እየ። ብምባል ናብ ማማ ብርኽቲ ጠመተ ኩራራ። ሃሴት እወ፣ ፌስታ እወ ኮይኑ ነጋ ወደይ፣ ንስኻስ እንኳዕ መጻእካ። ኢላ ማማ ብርኽቲ እውን እናኣኽመስመሰት ናብ ውሻጣ ኣተወት። ናብ ሕቶኻ ክምለስ ሰሓበይ። ብምባል ኩራራ ሽዑ ኣባሻውል ዝጽዋዕ ቦታ ካበይ ናበይ ምዃኑ ክገልጽ ጀመረ። ልብ ወለድ ዛንታ ወዲ ረዛን መበል 65 ክፋል። ኣባሻውል ዝበሃል ኣርባዕተ ቀበሌታት ዘጠቓለለ እዩ። እተን ኣርባዕተ ቀበሌታት ከኣ ቀበሌ 8፣ ቀበሌ 9፣ ቀበሌ 10ን ቀበሌ 12ን እየን። ብልምዳዊ ኣጸባብዓ ከኣ ቀበሌ 5፣ ቀበሌ 4፣ ቀበሌ 3ን ቀበሌ 2ን ይበሃላ። ዶብ ኣባሻውል ከኣ ካብ እንዳ ሙኒችቤ ጀሚርካ ንላዕሊ ማለት ናብ እንዳ ማርያም ገጽካ በቲ ገፊሕ ጎደና ምስ ትጓዓዝ፣ ንማይ ኣባሻውል ሓሊፍካ ዘላ ቀዳመይቲ ኣንጎሎ፣ ማለት ብኣፍ ደገ እንዳ ፎርኖ እንዳ ራፌቶ ንጸጋም ተጠዊኻ፣ ንጨርሒ ክትድይብ ከለኻ፣ እቲ ብጸጋም ወገን ናይቲ ጽርግያ ዘሎ ገዛውቲ ብምሉእ ኣባሻውል እዩ። ብየማን ዘሎ ኸኣ ገዛ ብርሃኑ እዩ ዝበሃል። በታ ጽርግያ ትኽ ኢልካ ናብ ጨርሒ ምስ ደየብካ ኸኣ፣ ንጨርሒ ንጸጋም ገዲፍካ፣ እግሪ እግሪ ጨርሒ ጌርካ፣ ናብ ሜዳ ሰራየ ምስ ትኣቱ፣ ነታ ኣረጊት መቓብር ንየማን ገዲፍካ፣ ናብ መደሽቶ ገጽካ ምስ ኣንቆልቆልካ፣ ክሳብ እቲ ጻዕዳ ጽርግያ ናይ ማይ በላ ምስ ትወርድ፣ ደሓር ንኡ ተኸቲልካ፣ ብኣፍ ደገ ቤት ትምህርቲ እንዳ እግሪ ቡኛ ኣቢልካ፣ ናብ ማቸሎ ገጽካ ብምውራድ፣ ብማይ ኣፍራስ ኣቢልካ ንማቸሎ ንጸጋም ገዲፍካ፣ ብኣፍ ደገ ቤት ሻሂ ፍቕሪ ሃገር ሓሊፍካ ንጸጋም ተጣዊኻ፣ ናብ እንዳ ሙኒችቤ ትምለስ ማለት እዩ። በቃ፣ እዚኣ ኣባሻውል ትበሃል። በሎ ኩራራ ብኣእዳዉ ንየማነ ጸጋም እናኣመልከተ። በል ኩራራ ዓርከይ፣ ዶባት ኣባሻውል ጽቡቕ ጌርካ ረዲእኻና ኣለኻ። ኣባሻውል ማለት ከ እንታይ ማለት እዩ? ንምንታይ እዮም ኣባሻውል ኢሎማ? መብዛሕትኡ ገዛውቲ ኣስመራስ ስም ጥልያን እዩ ዘለዎ። እተን ብትግርኛ ዝጽውዓ ኸኣ ውሑዳት እየን። ኣባሻውል ከኣ ሓንቲ ካብኣተን እያ። ብዛዕባ ታሪኽ እዛ ፍቕርን ሕውነትን ዝዓስሎ ማሕበራዊ ህይወት ትፍለጥ ገዛውትኻ እንታይ ትፈልጦ ኣለካ? በሎ መዓንጣ። ኣነ እኳ ዝፈልጦ የብለይን። ኣቦይ ሓለፎም ንብሎም ዓቢ ሰብኣይ ግን ኣብቲ ገዛውትና ነይሮም። ኩሉ ግዜ ናይ ምሸት ንቆልዑ ናይ ገዛውትና ኣብቲ ካንሸሎ ኣኪቦም ብዙሕ ጽንጽዋያትን ታሪኻትን እዮም ዝነግሩና ነይሮም። ንሶም ከም ዝብሉና ተኾይኑ ኸኣ፣ እዚ ሕጂ ኣባሻውል ዝጽዋዕ ዘሎ ገዛውቲ ቀደም ደቀባት ኣርባዕተ ኣስመራ ግንባር ኣባ ዓውፅ ኢሎም ዝጽውዕዎ በረኻ እዩ ነይሩ። ደሓር ቀቅድሚ መንግስቲ ኢጣልያ ናብ ኤርትራ ምእታዊ ግን ሓደ ኸንቲባ ደስታ ዝተባህሉ ሰብኣይ ካብ ጸዓት ዘጋ መጺኦም ኣብ ግንባር ኣባ ዓውፅ ማለት ኣባ ሻውል ተቐመጡ። ምስኦም ከዓ ሓደ ኣቦይ እንግዳ ዝተባህሉ ዓቀይታይ ማለት ወተሃደር ምስ ፈረሶም ኣብ ግንባር ኣባ ዓውፅ ክቕመጡ ጀመሩ። ፈረስ እቶም ፈለማ ካብ ኣክሱም ናብ ጸዓት ዘጋ ዝመጹ እሞ ደሓር ምስ ከንቲባ ደስታ ናብ ግንባር ኣባ ዓውፅ መጺኦም ዝተቐመጡ ትግራዋይ ሻውል እዩ ዝበሃል ነይሩ ስሙ። ኣዝዮም ዝፈትውዎን ዝምክሑሉን ፈረስ ስለ ዝነበረ ኸኣ ወትሩ ክፍክሩሉ ከለዉ ኣነ ባ ሻውል ማለት ኣነ በዓል ሻውል ዝተባህለ ፈረስ ኢሎም ይፍክሩ ስለ ዝነበሩ በዚ ምኽንያት እዮም ስሞም ካብ እንግዳ ናብ ኣባ ሻውል ተቐየረ። መንግስቲ ኢጣልያ ኣብ 1889 ዓመተ ምህረት ናብ ኣስመራ ምስ ኣተወ ኸኣ እቲ ብ16 ታሕሳስ 1897 ዓመተ ምህረት ኣመሓዳሪ ኤርትራ ኮይኑ ዝተሸመ ኢጣልያዊ ፈርዲናንዶ ማርቲኒ ንኣስመራ ከተማ መዲና ኤርትራ ክትከውን ዝመረጻ ሰብ ምንባሩ ይፍለጥ። እቶም ኣብ ኣባ ሻውል ዝቕመጡ ዝነበሩ ከንቲባ ደስታ እውን ኢጣልያውያን ኣመሓዳሪ ናይ ኣባ ሻውል ገይሮም ስለ ዝሸምዎም ከንቲባ ደስታ ነቶም ወትሩ ካብ ጎኖም ዘይተፈልዩ ኣቦይ እንግዳ ማለት ኣባ ሻውል ናይ ጽሬት ተቖጻጻሪ ገበርዎም። ድሕሮም እውን ኣባ ሻውል ወኪል ከንቲባ ደስታ ብምዃን ኣብቲ ምምሕዳር ስለ ዘገልገሉ ኣብ ኣባ ሻውል ኣዝዮም ፍሉጥ ሰብ ኮኑ። በዚ ምኽንያት እዩ እምበኣር እዚ ሕጂ ኣባ ሻውል ተባሂሉ ዝጽዋዕ ዘሎ ግንባር ኣባ ዓውዝ ዝበሃል ዝነበረ ቦታ ብስም ፈረሶም ኣባ ሻውል ተባሂሉ ዝተጸውዐ ኢሎም ነጊሮምና ነይሮም። ረዘነ ባርያ እውን ንኣባ ሻውል እንታይ ኢሉ ደሪፉላ ወዲ ረዘነ ዓርከይ? ብምባል ናብ ወዲ ረዛን ጠመተ ኩራራ። ብፋታን ጨጎራን ኣካለ ምታንጹ ብስዋም ቢሜስን ኣፎም ዝጉጽጉጹ ሓያል ዘየንኖ ታደም ጓዕጺጹ ፍቕሪ ሕላገቶም ንሰላም ዝመርጹ ደቂ ሻው ጻዕዳ ኣለና ባበሩ ደቂ ሻው ጻዕዳ ኣለና ባድምጹ። ኣብ ሓዘን ኣብ ጓሂ ኣብ ሓጎስ ከብከባ ከም ንብ ዝዓስል ሻውል ለዋህ ህዝባ ፍቕርን ንሕውነትን ዝቕድሖ ቡምባ በሊዕኻ ዘይውዳእ ናይ ሓባር መሶባ ማልያ ዝማሪኖ ትኽደን ካባ ዓባይ ኣባ ሻውል ዘይድፈር ኮኸባ ደቀይ ትብል ኣላ ካብ ርሑቕ ቀረባ። ኢልዋ ረዘነ ባርያ ኣቦ ዜማ ይኣኸ ምስ በለ ወዲ ረዛን ኩራራ ተቐቢሉ፣ ሓቂ ብሓቂ ሻውልና ፍቕርን ሕውነትን ዝቕዳሕ ቡምባ ወዲ ረዛን ዓርከይ ኢሉ ብሓበን ፍሽኽ በለ። ኣታ ኩራራ ዓርከይ ክኸይድ በል ረዘነ ደው ኢላ ከይስእነና ክረኽባ። ጽባሕ ናይ ንጎ ግን ኣብታ ቤት ሻሂ ፍቕሪ ሃገር ኣራኽበና። ኮይዞ? በሎ ወዲ ረዛን ብሃንደበት ብድድ ኢሉ። ኮይሶም ወዲ ረዛን ዓርከይ፣ ጽናዕ በል ከፋንወካ ኢሉ ኩራራ ደድሕሪኡ ናብ ደገ ወጸ እሞ ነተን 1500 ብር ካብ ጅቡ ኣውጺኡ፣ ወዲ ረዛን ዓርከይ፣ እንካ በል እዘን ሚለ መማሰይ ይኾናኹም ብምባል 1000 ብር ሃቦ። ኣታ ኩራራ ዓርከይ፣ ገደፍ ሓዞ ይኣኸ፣ እዚ ምሳይ ዘሎ ኣኽለኒ እዩ ብምባል ምቕባል ኣበዮ ወዲ ረዛን። እዋ፣ ኣታ ወዲ ረዛን ዓርከይ ሓዞ ነሱ ኢልካ። ምሳይ ተሓዲረ እንዳ ጽባሕ ኣበይ ክንረኽበን? ምስ በሎ፣ ሓቂ እዩ፣ ብሓንሳብ ኣጥፊእወን ከምስዮ ኩራራ ደኣ ኢሉ ብምሕሳብ ከይፈተወ ተቐበሎ ወዲ ረዛን። ቻው በል፣ ከይደ ጽባሕ ንራኽበና። ሰናይ ምሸት ወዲ ረዛን ዓርከይ። ንረዘነት ከኣ ሰላም በለለይ ኢኻ። ኮይሶም ኩራራ ዓርከይ። ቻው ቻው ከይደ ኢልዎ ብጉያ ናብ ጃልያ ገጹ ኣንቆልቆለ ወዲ ረዛን። ኣብታ ኣንጎሎ ምስ በጽሐ ኸኣ ብቐጥታ ንጸጋም ተጠውዩ ትኽ ኢሉ ናብ መሕደሪኡ ናብ እንዳ ጸሃይነሽ ዘብዘብ በለ። ማዕጾ ካንሸሎ ከፊቱ ንውሽጢ ምስ ኣተወ ግን ደሃብ ኣብ መደቀሲኡ ሓደ ሰብኣይ ሒዛ ከተዕልል ስለ ዝጸንሓቶ ብቐጥታ ናብ ጸሃይነሽ ከደ። መርሓባ ጸሃይ፣ ከመይ ኣምሲኺ? ድማ በላ ናብ ሳሎና ቅልቅል ኢሉ። ሰላም ማቴዎስ፣ ደሓን ዶ ኣምሲኻ? በለቶ እታ ኣብ ሳሎና ብጎቦ ኮይና ቴሌቪዥን ክትርኢ ዝጸንሓቶ ጸሃይነሽ። ኣምላኽ ይመስገን። ረዘነት ደዊላ ነይራ ድያ ጸሃይ? ኣይደወለትን። ሰዓት ክንደይ ድዩ ዘሎ? ን10:15 ጎደል ኣሎ። እሞ ኮፍ በል ተጸበያ። ድሕሪ ርብዒ ሰዓት ክትድውል እያ። ምስ በለቶ፣ ሕራይ እሺ ኢሉ ኣብቲ ሳሎን ብሓደ ጸግዒ ኮፍ በለ ወዲ ረዛን። ከምታ ጸሃይነሽ ዝበለታ ኸኣ ንሰዓት 15 ጎደል ምስ ኮነ በለት። ኣልዕላ ማቴዎስ፣ ረዘነት እያ ትኸውን። ምስ በለቶ ጸሃይነሽ ብጉያ ኸይዱ ለዓት ቴሌፎን ብምልዓል፣ ሃሎ በለ ወዲ ረዛን። ማን ልበል? ማለት መን ክብል ዝብል ተሪር ድምፂ ምስ ሰምዐ ኸኣ ነታ ቴሌፎን ሓፍ ኣቢሉ ንጸሃይነሽ ኣቐበላ። ሄሎ የኔ ቆንጆ፣ ምን ነው ጠፋ? ማለት ሄሎ ጽቡቐይ፣ እንታይ ደኣ ጠፊእካ? በለት ጸሃይነሽ ብድቁሳ ክምስምስ እናበለት። የመጣህ ነው? እሺ ቻው። ማለት ትመጽእ ኣለኻ? ሕራይ ቻው። ብምባል ቴሌፎን ምስ ዓጸወታ ኸኣ ድሕሪ ገለ ደቓይቕ ደጊማ ጭር በለት ቴሌፎን። ጸሃይነሽ ብዓይንታ ኣልዕላ ዝብል ምልክት ምስ ገበረትሉ ወዲ ረዛን ለዓት ቴሌፎን ብምልዓል፣ ሄሎ፣ ሄሎ በለ። ማቲየ። ዝብል ትሑት ድምፂ ምስ ሰምዐ ኸኣ፣ መርሓባ ረዛነይ፣ ከመይ ኣምሲኺ? በለ ወዲ ረዛን። ሕማቕ፣ ማራ ናፊቐካ እታ ማቲየ። ደሓን፣ ደሓን፣ ደሓር ክንራኸብ እንዲና። በቃ በሊ ረዛነይ፣ ልክዕ ከምቲ ናይ ብቐዳማይ ዝመጻእናሉ ሰዓት ክንመጽእ ስለ ዝኾንና ተዳልየ ክጸንሐኒ፣ ሕራይ ዶ? ሕራይ ክዳሎ እየ ማቲየ። ሰዓመኒ በል። ኖ፣ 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 ኖ። ብቴሌፎን ዘይኮነስ ብኣካል ምስ ተራኸብና ይኹነልኪ። ኖ፣ ኖ ማቲየ፣ ክሳብ ሽዑ ይጽበኒ እየ። በጃኻ እንዶ ሕጂ ሰዓመኒ። ምስ በለቶ ኣብ ቅድሚ ጸሃይነሽ ቴሌፎን ክስዕም ስለ ዘሕፈሮ፣ ንሓደ ሰዓት ምጽባይ ስኢንኪ ትረዛን ሓፍተይ? ቻው ደሓን፣ ዕጽፊ ስለ ትእውድኒ ደሓር ዳብር ገይረ ክህበኪ ረዛነይ። ቻው ኢሉ ንኽትምልስ ዕድል ከይሃበ ቴሌፎን ዓጸዋ ወዲ ረዛን። ከይደ በሊ ጸሃይ ሓፍተይ፣ ሰናይ ምሸት ኢሉ ድማ ካብ ሳሎን ጸሃይነሽ ወጸ። ወዲ ረዛን ካብ ጸሃይነሽ ምስ ወጸ ናብ መደቀሲኡ ኣትዩ ክዳኑ ቀልጢፉ ክቕይር ደለየ። መደቀሲኡ ብደሃብ ስለ ዝተትሓዘ ግን ኣብቲ ካንሸሎ ዕንይንይ በለ። ኣጋጣሚ ደሃብ ቢራ ከተምጽእ ናብ ካንሸሎ ምስ ወጸት ከኣ፣ ሰላም ደሃብ ኢሉ ጽግዕ በላ። ውይ ማቴዎስ ሓወይ መጺኻ ዲኻ? በለቶ ደሃብ እውን ከም ሕፍር ኢላ። ኦ መጽየ። ደሃብ ሓፍተይ ካብቲ እንዳ ክዳውንተይ እባ ሓንቲ ጸላም ስረን ጻዕዳ ጎልፎን ምስ ካልስን ቡታንታን ኣቐብልኒ በላ ቅልጥፍ ኢሉ። ሕራይ ማቴዎስ፣ ጽንሓኒ በል ቢራ ክማላእ። ኢላቶ ብጉያ ናብቲ ድኳን ኣተወት ደሃብ። ብጉያ ተመሊሳ ኸኣ እተን ዝበላ ክዳውንቲ ኣቐበለቶ። እቲ ኣብ ቅስፍ ማለት ዓይኒ ምድሪ ኮይኑ ክዳውንቱ ዝቐየረ ወዲ ረዛን ሰዓት 10:30 ምስ ኮነ ካብ ገዝኡ ወፂኡ ናብ ዕዳጋ ሓሙስ ገጹ ተጓዕዘ። ንሸል ዕቑበ ሃይለ ንጸጋም ገዲፉ ኸኣ ትኺሉ ምስ ተጓዕዘ ንየማን ተዓጺፉ ጽርግያ ብምስጋር ሓደ 200 ሜትሮ ተጓዕዘ እሞ ናብ ጸጋም ብምጥዋይ ድሕሪ ሓጺር ጉዕዞ ናብ ድኳን ሰማይነሽ ኣተወ። "መርሓባ መቶ ኣለቃ" ድማ በሎ ነቲ ምስ ሓንቲ ረጓድ ጓል ኣብ ሳሎን ኮፍ ኢሉ ቢራ ክሰቲ ዝጸንሖ ሓለቓ ሚእቲ ተሾመ። "ሰላም ማቴዎስ፣ መጺእካ? በዚ ኮፍ በል" ብምባል ናብታ ኣብ ቅድሚኡ ዝነበረ ሳሎን ኣመልከተሉ ሓለቓ ሚእቲ ተሾመ ፍሽኽሽኽ እናበለ። ወዲ ረዛን ኮፍ ምስ በለ ኸኣ ሓንቲ ሓጻር ቀጣን ጓል ደድሕሪኡ መጺኣ። "እንታይ ክሰምዓካ ዝሓወይ?" በለቶ። "ቢራ ዶ ከተምጽልና?" ሓተታ ወዲ ረዛን። "እሺ ሕራይ" ኢላ ምስ ከደት ከኣ ሰለስተ ጥርሙዝ ቢራ ሜሎቶ ሒዛ ቀልጢፋ ተመልሰት። ወዲ ረዛንን ሓለቃ ሚእቱ ተሾመ ምስ ብጸይቱን ነቲ ኣዝዩ ዝሑል ቢራ ኣስመራ ተተቐባቢሎም ክጭልጥዎ ጀመሩ። ሓለቓ ሚእቲ ኣብ መርመራ ዘጋጠሞ ናይ እሱራት ጭንቅን ምልፍላፍን ዘርዚሩ ከዕልሎ ድሕሪ ምጽናሕ ከኣ ብሃንደበት፣ "ማቴዎስ፣ ፋይል ወሃዚት መሃዛ ረዘነት ምስ ኣባ ብምርድዳእ ዳግም ከፊትና ኣለና" በሎ። "እ? ዋ፣ እንታይ ተረኺቡ ዶ ሕጂ ከፊትኩሞ?" ተገሪሙ ሓተተ ወዲ ረዛን። ቀታሊ ሲእና ኢሎም ዓጽዮሞ ከም ዝነበሩ ይፈልጥ ነይሩ እዩ። "ኮሎኔል ካሳሁን ኣብዚ ዝሓለፈ ወርሒ ኣብ ግንባር ናቅፋ ምስ ሻዕብያ ኣብ ዝተገብረ ውግእ ስለ ዝሞተ፣ ነቲ ካብ ገበን ከዊልዎ ዝነበረ ወዱ ብቅትለት ሰብ ከሲስና ናብ ህጊ ንምቅራብ እቲ ጉዳይ ሕጂ ምስ ኣቶ የማነ ብምርድዳእ ዳግም ከፊትና ኣለና" በሎ። "ደሓን፣ ጽቡቕ ጌርኩም እምበር" በለ ወዲ ረዛን እውን ስሱዕ ሓለቓ ሚእቲ ተሾመ ንገንዘብ ኢሉ ወዲ ስውእ ብጻዩ ኸጥቅዕ ምብጋሱ እናተገረመ። "ኣታ እዚኣቶምሲ ሕልና ዝበሃል እኮ የብሎም። በቃ ገንዘብ እዩ ብጻዮም። ንወዲ ስውእ ብጻይካስ ብገንዘብ ተታሊልካ ከተጥፍኦ ትሰርሕ? እምባ" ብምባል ብልቡ ኸዓቦ። "ረዘነት ንማስ ተበጊሳ ኣላ ኢኻ ዝበልካኒ ማቴዎስ?" ሓተተ ሓለቓ ሚእቲ ተሾመ ጸጋማይ ኢዱ ብሽምጥታ ኣብ ጎድኑ ኮፍ ኢላ ዝነበረት ሰበይቲ ኣሕሊፉ እናሓቖፈ። "ንጽባሕ ቀዳም ተበጊሳ ኣላ።" እቲ ቓላት ዕረ እናጠዓሙ ኣውፅኦ ወዲ ረዛን። "እሞ ሰለስተ ለይቲ ጥራይኩም ብሓደ ክትሃድሩ ማለት እዩ?" "ጽባሕ ሓሙስ እምበር ዓርብስ ቀዳም ናይ ንጎ ስለ ትገይሽ ከይትደክም ኣብ ገዛ ዓሪፋ ክትሓድር ኣለዋ። ስለዚ ሎምን ጽባሕን ጥራይና ክንራኸብ" በሎ ወዲ ረዛን ናብታ ኣብ ጸጋማይ ጎድኒ ሓለቓ ሚእቲ ተሾመ ተሸጒጣ ልዕሊኦም ቢራ ትሰቲ ዝነበረት ረጓድ ሰበይቲ ብጎብ ዓይኑ እናጠመተ። ፍርቂ ለይትን ፈረቓን ምስ ኮነ ኸኣ፣ "እሞ ንኺዶ ንረዘነት ከነምጻ?" ኢሉ ብድድ በለ ወዲ ረዛን። ሓለቓ ሚእቲ ተሾመ ምስ ብጸይቱ ንወዲ ረዛን መሪሑ ናብ ቪያ ጅዳ ገጹ እናተጓዕዘ ኣብ ከባቢ ቤት ትምህርቲ ቦሊ ቦለንተ ምስ በጽሑ፣ ቁም ማለት ደው በል ዝብል ተሪር ገናሒ ድምጺ ሰሚዖም ኩላቶም ደው በሉ ብስንባደ። ችግር የለም፣ አይዟችሁ ማለት ጸገም የለን፣ ኣጆኹም ብምባል ከኣ ሓለቓ ሚእቲ ተሾመ ናብ ቅድሚት ገጹ ሓለፈ። ነቲ ተገንጪሩ፣ "ታሴራኻ እስከ ሃባ" ዝበሎ ካላሽን ዝዓጠቐ ወተሃደር ድማ እታ የህዝብ ደህንነት ማለት ህዝባዊ ድሕነት እትብል ፍልይቲ ታሴሩ ኣውጺኡ ተጣዕኒኑ ሃቦ። እቲ ወተሃደር ገማጢሉ ምስ ረኣያ ኸኣ፣ "እሺ ቀጥል" ማለት ሕራይ ቀጽል በሎ ተጸዊጉ። "እንዴ ኣላነበብከውም እኮ" ማለት ዋእ ኣየንበብካዮን እኮ በሎ ሓለቓ ሚእቲ ተሾመ ተገሪሙ። "ቀጥል እኮ ነው የምልህ፣ ለምን አነባዋለሁ? ቀጽል እኮ እየ ዝብለካ ዘለኹ፣ ንምንታይ እየ ዝነቦ?" ኢሉ ነው ምስ ኣበሎ፣ ሓለቓ ሚእቲ ተሾመ ነታ ብትሕቲ ጃኬቱ ዓጢቕዋ ዝነበረ ዎልተር P99 ዝዓይነታ ሽጉጡ ብቕጽበት ኣውጺኡ ናብ ግንባሩ ኣቕንዓሉ። እቲ ኣብ ጎኒ እቲ ቀጽል ዝበሎ ወተሃደር ዝነበረ ብጻዩ እውን ብስንባደ ቀልጢፉ ብረቱ ኣቀባቢሉ ናብ ሓለቓ ሚእቲ ተሾመ ኣቕንዓ። ሰለስቲኦም ብዓረር ክቃተሉ ምስ ተፋጠጡ ኸኣ፣ ወዲ ረዛንን ኣፍቃሪት ሓለቓ ሚእቲ ተሾመን ነብሶም ንምድሓን ክሃድሙ ተደናደኑ። "መታወቅያን ኣንብበው፣ እቲ ታሴራ ንበቦ" በሎ ሓለቓ ሚእቲ ተሾመ ሽዑ ናብቲ ታሴራኡ ዝወሰደሉ ወተሃደር እናጠመተ። እቲ ወተሃደር ሽዑ ናብቲ ብርሃን ናይ ፓሎ ማለት ዓንዲ መብራህቲ ቅርብ ኢሉ ንታሴራ ሓለቓ ሚእቲ ተሾመ ነበቦ እሞ፣ "ይቅርታ ሞት ኣለቃ፣ ይቅርታ" ማለት ይቕሬታ ሓለቓ ሚእቲ፣ ይቕረ ግበሩለይ ብምባል ታሴርኡ መለሰሉ። ሓለቓ ሚእቲ ተሾመ እውን ሽጉጡ ናብ ሰፈራ መሊሱ፣ "መጀመርያ ማየት ነበረብህ" ማለት መጀመርያ ክትሪኦ ነይርካ በሎ ተጸዊጉ ታሴርኡ እናተቐበለ። "እሺ፣ መሄድ ይችላሉ ሞት ኣለቃ ተሾመ። ሕራይ፣ ክትከዱ ትኽእሉ ኢኹም ሓለቓ ሚእቲ ተሾመ" ምስ በሎ ብወተሃደራዊ ሰላምታ ሰጥ ኢሉ ኸኣ ሓለቓ ሚእቲ ተሾመ ተዓነን እናበለ ሓለፈ። ንወዲ ረዛንን ኣፍቃሪቱን መሪሑ እውን ጉዕዞኡ ቀጸለ። ኣብ መንበሪ ገዛ እንዳ ኣቶ ኣላቲ በጺሖም ብኣንጎሎ ቅልቅል ምስ በሉ ኸኣ፣ እታ ብሃንቀውታ ምጽኣት ኣፍቃሪኣ ክትጽበ ዝጸንሐት ረዘነት ቀላቲ ማዕጾ ካንሸሎኦም ቀስ ገይራ ዓጽያ ብቐጥታ ናብኣቶም ገጻ ጎየየት። ወዲ ረዛን እውን ንበዓል ሓለቓ ሚእቲ ተሾመ ቀዲሙ ምስ ረኸባ ዘሊላ ተጠምጠመቶ። ተሓቋቒፎም ክሰዓዓሙ ገለ ደቓይቕ ምስ ኣሕለፉ ኸኣ፣ "እሺ በሉ፣ እንሂድ" ማለት "ሕራይ በሉ፣ ንኺድ" ስለ ዝበለ፣ ሓለቓ ሚእቲ ተሾመ ረዘነት ካብ ሕቑፊ ወዲ ረዛን ወጺኣ ንሓለቓ ሚእቲ ተሾመን ንኣፍቃሪቱን፣ "ሰላም፣ ከመይ ኣምሲኹም?" በለቶም። ሓለቓ ሚእቲ ተሾመ ኣፍቃሪቱ ሓቒፉ ብቕድሚኦም ምስ ሓለፈ ኸኣ፣ ወዲ ረዛንን ረዘነት እውን ተሓቋቒፎም ደድሕሪኦም ሰዓቡ። ተመራሪሖም ብሰላም ኣብ ጋርደን ሆቴል ምስ በጽሑ ኸኣ፣ "ኦኬ ማቴዎስ፣ ደህና እደሩ። ጽቡቕ ማቴዎስ፣ ደሓን ሕደሩ፣ ኢልዎም ሓለቓ ሚእቲ ተሸመ ኣፍቃሪቱ ሓቒፉ ተመርቀፈ። ወዲ ረዛን እውን ነቶም ብቕድሚኡ ዝተላለዮም ዋርድያ ናይቲ ሆቴል፣ "ኣቦይ ማሕራይ፣ ኣቦይ ማሕራይ፣ ኣቦይ ማሕራይ ኣለኹም ዶ?" ብምባል ደጋጊሙ ኳሕኩሐ። "እወ ኣለኹ ዝወደይ" ምስ በልዎ ኸኣ ነታ ንየማነ ጸጋም እናጠመተት ብጸጋማይ ኢዳ ሕቑኡ ትደራርዞ ዝነበረት ኣፍቃሪቱ ሓቒፉ ሰዓማ። "ከመይ ኣምሲኹም ኣቦይ ማሕራይ?" ኢሉ ብቐጥታ 100 ቅርሺ ኣብ ኢዶም ኣዕመኾም ወዲ ረዛን። "ኣምላኽ ይመስገን ዝወደይ፣ ከመይ ኢልኩም ኣምሲኹም? ብርክኻ የጽንዓዮ ዝወደይ ብሩኽ። የቐንየለይ፣ የቐንየለይ" እናበሉ ነታ ዘጨበጦም 100 ቅርሺ ኣብ ጅብኦም ብምእታው ቀልጢፎም ናብቲ ማዕጾ ናይቲ ሆቴል ጎየዩ። ወዲ ረዛን ናብታ ኣብ ቀዳማይ ደርቢ ዝሓዛ ክፍሊ መፍትሕ ከፊቱ ምስ ኣተወ፣ እታ ደድሕሪኡ ዝኣተወት ረዘነት ማዕጾ ከይዓጸወት ዘሊላ ተጠምጠመቶ። ዘየላቡ መጥቃዕቲ ብምውሳድ ከኣ እናደፍአት ናብቲ ንጹፍ ዓራት ኣውደቐቶ። ወዲ ረዛን ዋላ ሓንቲ ቃል እውን ትኹን ንኽዛረብ ዕድል ብምኽላእ ከኣ ንኽልቲአን ከናፍሩ ቀያይራ እናመጸየት ክትውሕጦ ደለየት። ብቐጥታ እውን ነቲ ወዲ ረዛን ለቢስዎ ዝነበረ ካምቻ መላጉሙ በናጢሳ ደርበየቶ። "ኣቲ ረዛን ሓፍተይ፣ ኣቲ ጽንሕባ፣ እቲ ማዕጾ እኮ ጋሂሉ እዩ ዘሎ" ብምባል ማዕጾ ክዓጹ ምስ ተንስአ ቁሩብ መተንፈሲ ረኸበ ወዲ ረዛን። ወዲ ረዛን ማዕጾ ዓጽዩ ክሳዕ ዝምለሳ ነቲ ለቢሳቶ ዝነበረት ብጫ ዝሕብሩ ረጒድ ጎልፎ ኣውጺኣቶ። ወዲ ረዛን ፍሽኽሽኽ እናበለ ቅርብ ምስ በላ ድማ ንኽልቲአን ኣእዳዉ ስሒባ ኣብ ኣጥባታ ኣንበረተን። ነተን ከም ዝበሰለ ሜለ ክትሪአን ልብኻ ዝማርኻ ውልዶ ኣጥባታ ክልተ ሰለስተ ግዜ ምስ ዳህሰሰን ነቲ ኣርኒቡ ሒዝወን ዝነበረ ረጅቤቶኣ ክፈትሕ ኣእዳዉ ናብ ሕቖኣ ኣሕለፈ ወዲ ረዛን። ወዲ ረዛን ንረጅቤቶ ረዘነት እናፈትሐ፣ ረዘነት እውን ቁልፊ ወዲ ረዛን ክትፈትሕ ጀመረት። ወዲ ረዛን ንረጅቤቶኣ ፈቲሑ ስለ ዝቐደማ ድማ ብኽልቲአን ኣእዳዋ ኣትሪራ ሓቖፈቶ እሞ ኣፍ ልቢ ንኣፍ ልቢ ተላጊቦም ከንፈር ንኸንፈር ተነኻኸሱ።